ፀጉሪ ምን ሓንቲ ኣብኪ ይሰባበሪ ንቓቐል ይረግፍ እንተደኣ ሃልዩ ዘይምፍላጥኪ ዝተደጋጋሚ ሓደ ስሕተት ትገብሪ ኣለኻ ማለት እዩ። እዞም ስሕተታት ከዓ 3 ቀንዲ ምክንያታት ኢልና ክንከፋፍሎም ኢና። ቀዳማይ ፀጉሪ ክዘይንውሐሉ ዘሎ ትክክለኛ ምክንያት፣ ካልኣይ 3 ስሕተታት ብሕቡእ ፀጉሪ ዝጎድእዎ ዘለዉ ነገራት፣ ሳልሳይ ካብ ትሓስብዮ ንላዕሊ ቀሊል ልምዲ ፀጉርኺ ኣብ ሓፂር ግዜ ለውጢ ትርእይሉ ነገር እዩ። እዚ ቪድዮ ክሳብ መጨረሻ ተኸታተልዮ፣ ምክንያቱ እቲ ሳልሳይ ምክንያት ኩሉ ነገር ክቕይር ስለ ዝኾነ። ነዚ ቻናል ሓደሽቲ እንተደኣ ኮንክን ሰብስክራይብ ብምግባር ብዛዕባ ፀጉሪ ፈፀጋ ኮታስ ኩሉ ዓይነት እንክብካቤ ብተፈጥራዊ መንገዲ ትረኽባሉ ቻናል እዩ። ሕዚ ናብ ቪድዮና ንምለስ እንትኸውን፣ ቀዳማይ ፀጉሪ ዘይንውሐሉ ምክንያት፣ መጀመርያ ሓደ ክንርድኦ ዘለና ሓደ ኣገዳሲ ነገር ፀጉርና ይነውሕ እዩ፣ ዕቤት እውን ኣቋሪፁ ይፈልጥን። ዕቤት ናይ ፀጉሪ ከዓ ካብ ሱር ናይ ፀጉሪ እዩ። እቲ ሓደ ቀንዲ ችግር ግን ብዝነውሐሉ ፍጥነት ይሰባበር እዩ ዘሎ። በዚ ምክንያት እውን ፀጉሪ ዘይነውሕ ዘሎ ይመስል። እቲ ቀንዲ ዝሰባበረሉ ምክንያት እውን ኣብ 3 ክንከፋፍሎም ኢና። ደረቕ ፀጉሪ፣ ደረቕ ፀጉሪ ብቐሊሉ ይሰባበር። ፀጉርኺ ደረቕ መቸገሪ እንተደኣ ኮይኑ ሞይስቸራይዘር የድልዮ ኣሎ። ስለዚ ብደረቑ ዘይምግዳፍ። ቶክስ ምብዛሕ፣ ፀጉሪ ስትሬት ምግባር ፀጉርኺ ምልስሉስን ደካማን ክኾን ስለ ዝገብሮ ብዝተኻእለ መጠን ምግዳፍ ወይ ምውሓድ። ሳልሳይ ረሳሕ ቆርበት እንተሃሊኪ ወይ ከዓ ፀጉርኺ ፎረፎር እንተደኣ ኮይኑ ናይ ፀጉርኺ ዕቤት ንኸይውስኽ ይገብር። ምክንያቱ ቆርበትና ከም ሓመድ እዩ። ሓመድ ሕማቕ እንተኾይኑ ተኽሊ ከም ዘይዓቢ ኩሉ ፀጉሪ እውን ከምኡ። ሕዚ ብዛዕባ ክተቋርፆም ዘለኪ ስሕተታት ንዛረብ። ቀዳማይ ፀጉሪ ብኣግባቡ ቅብኣት ዘይምቕባእ። ሓደ ሰባት ብፍፁም ቅብኣት ዘይቅብኡ እውን ኣለዉ። መብዛሕትኦም ከዓ ብዙሕ ቅብኣት ይቅብኡ። እዚ ክልቲኡ ጌጋ እዩ። እቲ ትክክለኛ መንገዲ ንእሽተይ ቅብኣት ብምቕባእ ብድሕሪኡ ቆርበትና ማሳጅ ምግባር። እዚ 2 ግዜ ወይ 3 ሻዕ ኣብ ሰሙን ምድግጋም። ካብዚ ወፃኢ ቅብኣት ምቕባእ ንፀጉርኺ ፅቡቅ ኣይኮነን። ካልኣይ ሰጢም ፀጉሪ ስታይል ከም ቁኖ፣ ፖኒቴይል፣ ኣርቴ፣ ዊግ እንድሕር ደኣ ሰጢሞም ፀጉርኺ ካብ ስሩ ክነቕንቕሎ ይገብር። እዚ ከዓ ናይ ፀጉሪ ምውሓድን ምርጋፍን የምፅእ። ሳልሳይ ፀጉሪ ብትክክለኛ መንገዲ ዘይምሕፃብ፣ ቶሎ ምሕፃብ ደረቕ ፀጉሪ ንክፍጠር ይገብር። ዶንጊኻ ምሕፃብ ከዓ ረሳሕ ቆርበት ንክፍጠር ይገብር። ስለዚ ኣብ ሰሙን 1 ሻዕ ምሕፃብ፣ ንፀጉርኺ ዘይጎድእ ሻምፖ እውን ምጥቃም። ናብቲ ሳልሳይ ቀሊል ናይ ፀጉሪ ጉዕዞ እንትንከይድ፣ እዚ እቲ ኣገዳሲ ጉዕዞ እንትኾን እዚ መንገዲ ብትክክል እንተደኣ ተግቢርክዮ ለውጢ ኣብ ሓፂር ግዜ ክትርእዮ ኢኺ። እዞም ጉዕዞታት ኣብ 5 ስቴፓት ክንከፋፍሎም ኢና። ስቴፕ 1 ቆርበት ኣብ መዓልቲ ን5 ደቂቃ ማሳጅ ምግባር። መጀመርያ ኣፃብዕቲ ብምጥቃም ንእሽተይ ቅብኣት ጌርኪ ናብ ቆርበትኪ ብቐስታ ማሳጅ ምግባር። እዚ ናይ ደም ዝውውር የስተኻኽል፣ ዕቤት ፀጉሪ እውን የቀላጥፍ። ስቴፕ 2 ተፈጥራዊ ቅብኣት ኣብ ገዛኺ ብምስራሕ እንተወሓደ 1 ሻዕ ምቕባእ። ከምኒ ኮኮናት ኦይል፣ ካስትሮል ኦይል፣ ኦሊቭ ኦይል ብምጥቃም ወይ ከዓ ሓዋዊስኪ ናብ ቆርበትክን ፀጉርኽን ምቕባእ ን30 ደቂቃ ወይ ሙሉእ ምሸት ኣብኡ ብምግዳፍ ምሕፃብ ይከኣል። ስቴፕ 3 ፀጉርና ሞይስቸራይዘር ወይ ከዓ ከይደርቕ ምግባር። ደረቕ ፀጉሪ ምብጥጣስ የምፅእ፣ ሊቭኢን ኮንዲሽነር ክትጥቀሚ ትኽእሊ። ስቴፕ 4 ፕሮቴክቲቭ ስታይል ፀጉሪ ዘይጎድእ ፀጉሪ ስታይል። ከምዚ ብምግባር ፀጉርኺ ካብ ምስባርን ምርጋፍን ኣድሕኒ። ንኣብነት ትዊስት፣ ቅልል ዝበለ ቁኖ፣ ዘይስጡም ቁጥጥር። ስቴፕ 5 ጥዕናዊ ኣመጋግባ ፀጉሪ ካብ ውሽጥና ቶሎ ንክነውሕ ካብ ዝገብርሉ መንገዲ ሓደ ኣመጋግባና እዩ። ከምኒ እንቋቁሖ፣ ፍሩትስ፣ ኣትክልቲ፣ ማይ ብበዝሒ ምስታይ። እዞም ነገራት ናይ ውሽጥና ጥዕና ብምስትኽኻል ፀጉርና እውን ፅቡቅ ናይ ምንዋሕ ጉዕዞ ክህልዎ ይገብር። ሕዚ እቲ ኣገዳስን ናይ መጨረሻን ደረጃ ዘርእየኪ እንትኸውን ፋስት ሄር ግሮውዝ ወይ ከዓ ፈጣን ናይ ዕቤት ፀጉሪ ቲፕ እዩ። ቲፕ 1 ጫፉ ምቁራፅ፣ መንታ ዝኾኑ ፀጉርታት ምውጋድ፣ ፀጉርኺ ብጥዕና ክዓቢ ምግባር። ቲፕ 2
ፀጉርኺ ሸፊንኪ ምድቃስ ከም መንዲል ወይ ቦኔት ምጥቃም ፀጉርኺ ንኸይረግፍን ንኸይሰባበርን ይከላኸል። ቲፕ 3 ኮንሲስተንት ምዃን እዚ እቲ ኣገዳሲ ቲፕ እንትኸውን ፀጉርኺ ንኽነውሕ ግዜ ይወስድ እዩ። ዝጀመርክዮ ነገር ቶሎ ዘይምቁራፅ ቶሎ ውፅኢት ክትርኢ ዘይምሙኳር እንተወሓደ ንሓደ ወርሒ ምድግጋም። ሕጂ እዚ ኩሉ ነገር እንተደኣ ፈሊጥኪ ፀጉርኺ ንምንታይ ከም ዘይነውሕ ክትገድፍዮም ዘለኪ ስሕተታት እቲ ቀሊል መንገድን እዞም ነገራት ብዘይ ምቁራፅ ኮንሲስተንት ኮንኪ እንተደኣ ሞኪርክዮ ፀጉርኺ ብዘይ ምንም ጥርጥር ክቕየር እዩ። እቲ ዝዓበየ ናይ ፀጉርኺ ችግር ኣብ ኮመንት ፃሓፍለይ። እዚ ቪድዮ ጠቃሚ ኮይኑ እንተደኣ ረኺብክዮ ላይክ ግበርዮ። ንዝበለፀ ናይ ፀጉርን ተወሳኺ ሓበሬታትን ከዓ ሰብስክራይብ ብዝብል ብምግባር ብዝቕፅል ናብ ካልእ ቪድዮ ክሳዕ ንረኸብ ቻው።